سلام نايماكي ميديا تخطاتلتي كميل لخم أنا دحني إكسيابيري مسكن نسختكمون أبزاز لخمو سلام كتخون تمنيتايو مو نايماكي ميديا تخطاتلتي نلومي حصير زبلتن أزيا مساتيتن أمنا ممهريتن زبل قوازانتا نابخون حيسيا قريبا لهو قرم نافت زانتا مباليقن أبزي چانال حيزنالكم لقرب زلنا زانتاتات ناب كلو سبيبت سحسل زيلا نزانتا لايك بمقبار جمرو كبلكم يفتو نافت زانتا خبلكم سنة مكتدال كلو دسب طبق مزعي كهلو يزدلي قنادما سرت نايت تصبح زنبرو هيوت حد نايلم عنت من قسقاساتو مخانو أي عزبن نتفتي محبرو ميديا أتي ميديا مس بزوحات كلالي نخاله حدا كافتم أم محبرو ميديا زتلالخو ودقنا يفلي سنبرا مسدق أنستيو محاستي وحبار بمخان أودات متلالن كساب زدلنا يون راكب فتخوخا أفكاركوخا مبال سرحنا يسنبرا إزاز قبرنا له مخنين دما مبزحتي دق تبعتيو نيكفقات أنتينا زرقهم أم محبرو ميديا زرخبو ونالد نمتلافن زدقاملو من قدي سلازدبرا نتن زقربون أوالد دما زدليو مسرخبو مودات أنحما تخون سلازقبرو زنبرو عن المحاستي دما التي بودات أبلع لدك أنستيو زبزح بسالاتات حنان مفداي كنبل زاتنا يوحيوتي سنبرا أنا ون إذا تقوار كونيلا تتعبيبا تتحيزايو إيا حانتي كمونغونا زنبرت محازانا بقنعنا أم بقرهناتان بتدقاقاني زقربوا أودات تقولي آيا المحبرو ميديا استلالقو حد شو دقنا كابل بيت زعللو سنبركو نسوون كابل الساني بقليلو انتاي كبل كم زدلن كمي عينت سموخاني كعزب قزي وسدلون كافتا متصححف المدو والد سجمرنا لعلت ندحر كافتم نخال أوتودات زنبرا نقمت بستفلين ملكو أبهلنا يسفركو بأكال كراخون التي بروحوق كم تبحاق موسيقى سسمعو لسانو بقربا أبقر ميكونو كأللانن التي بدعم كالاتو سسالبو لبي بأكال كراخو عمنا سلستهانتهو دويلة معالتن ساعتن فالينا تقاطيرنا كنراخب حتو نسوقنا بسنكي تعق صراح كرخ من خمسة يخل بتثبيتن بتسفل لبي كحس قبر زد مان عي عمنا بفقري كشنفن لو نخرخ وزنبر النجليت لؤل كخون كعلا تفيخا كرخ بكايدا اللي ينتبلو نسوقنا سرح يزي يزبلاني كنا تاتي أفقر خمسة أمركوز استبحلت اللي حانت محاسي بزعبوا كنا تات من النتو اتودي تحتني كل جزء مشهد نسمع حستي تراخيبنا مسودات كنت صحافو زوقلنا موبايلنا تقايرنا كنسحقنا نمشي أتاسل كي حانتي كابتن محستي مسودات زتتصححفقو إن رأيت كتسحق مسأنحت أمو وكنا سقطات توحدت سقطة أستو إلى دما انتي أتملكي انتي استرخب حدش نقرالو بمعالحة قوى نساقنا أتي مسدي بجيزياوي أفت وتسد أحلى النودي زتتصححف قوة ملأخت دارقيت من يوكنا اتودي بمال بزعبو كتفلت إليت كافتم زتصححفهم أودات حدايو بمال استفلي نقر يبلنان بالقوة تزربا أدب سيساك حلفو دلهو تنساقنا كافتي زتصححف قوة حسب تعزيبا أي مثلا بلد كم زند علينا أبدأ التنبر حفتي تسلك دولت اللي دحر حد ورحي كم تمتسنا كراتني إذن عي مرد يزن برا مغنيتو اندحر حفتي مزيا كم كحتي كخوني كألن حفتي كم عينة نقراتي تفتون إسكال أتودات تقليلا متصحف تتقبلكو مزفتو دقنا حفتي سلت متصحف تتقنبل أرد أخوه حفتي بتعمي زفتوها ننوح جزا خي تراخم ناس لتصنحنا دماء أمنا نفي غيانا بركو مسمزات كنا كتواقع أن ننتلا عيني نعا أن رأي لبيكنا أفتيني محبرون ميديا مندر ستلا رخو ودي تساليبانا برد أنا بعلي كي دول كلك نسخاقن كي تدول سلس بالقوة تأساسي يخبيرو دمت أطفاء انت أنا كنا اتقطرين مسليتي زلمت قوة علالونا في أيو كتصوري كالكم
ትእዛዝ ባዕለይ ክጥሕሶ ተገደድኩ ሓፍተይ ምስ ቤተሰብ ዕላል ምስ ተጸመደት ቀሲለ ናፍቲ መደቀሲ ክፍለይ ብምእታው ደወልኩሉ ኣብ መጀመርታ ክዕልሎ ይከኣልኩን ካልእ ነገር ሓሰብኩ ውሽጠይ ተጠራጠረ እንታይ ከም ዝተጠራጠርኩ ግና እርግጸኛ ይኮንኩን ደጊመ ደወልኩሉ ንምንታይ ቀልጢፉ ዘየልዕለኒ ውቕስ ኣቢለ ናፍቲ ናይ ናፍቆት ዕላል ኣተና ቁሩብ ምስ ተጻወትና ግና ናይታ ክላሰይ ብሪ ተኳሕኳት ዕላልና በዝ ተቋረጸ ብኣካል ይኹን ብፎቶ ብመልክዕ ኣይንፋለጥን ፎቶ ክልኣኽለይ ዝብለኒ እንተኣነ ግና ሊእኸሉ ይፈልጥን ብኣካል ምስ ተራኸብና ክትርእየኒ ኻየ ዝብሎ ምስ ሓፍተይ ኣዲስ ኣበባ ከተማ ምዛር ተታሒዝናዮ መውዓለይ ምሕዳረይ ምስኣዩ ክንዘውር ውኢልና መደቀሲና እውን ኣብ ሓንቲ ክፍልያ ሓፍተይ እናሓለወት ድማ ካብኣ ዝተኸወለ ክሰርሕን ክዛረብን ዝኽእሎ ነገር ኣይነበረን ሓፍተይ ከምቲ ዝሰጋእኽዋ ኣይኮነትን ጸበያ ተቐይሩ ሰሓቒትን ተጻዋትትን ኮይና እያ መጽያ 3 ዓመት ተዓብየኒ እያ ሕይል ዝበለ ጸባይ ስለ ዝነበራ ካብ ካልኦት ቤተሰበይ ንላዕሊ ንዓ ኣዝየ ስከፋየ ዝነበርኩ እንተሕዚ ግና መቕልል ዝበለ ጸባይ ኣምጽያ ምኽሪ ከም ዘይርልየንን ዓርሰይ ክመራሕ ዝኽእል ብርኪ ከም ዝበጽሕኹን ትነግረኒ ሰንበት መዓልቲ እያ ዝነበረት ንሓፍተይ መሓዙታ መጽን ክትጻወት ከተማ ሒዘና ኣይወፃ ኣነ እውን ሓፍተይ ካብ ወፀት ዝረኸብክዎ ክፍተት ከም ዕድል ክጥቀመላ ኢለ ብምሕሳብ ናፍቲ ዝፈትዎ ወዲ ደወልኩ ስልኩ ግና ይሰርሕን እታ ዕድል ከይተጠቐምኩላ ተረፍኩ ሓፍተይ ምስ መሓዙታ ክትጻወት ኣምስያ ድምቕምቕ ኢለን ተመለሳ ደስ ኢልዎን ከም ዝወዓለ ካብ ገጸን እዩ ዝፍለጥ ምሸት ምስ ሓፍተይ ሓቢርና ምስ ደቀስና ምስ ኣዝዩ ደስ በሃሊ ወዲ ከም ዝተራኸበት ትነግረኒ በቲ ናይቲ ምስ ኣዝወዓለ ወዲ ኩነታት ዝተደነቐት እያ ትመስል ካብ ዝዘራርብኣ ነዝተዓዚበ ካብተን ምስኣ ክዘናግዓ ዝወዓለ መሓዙታ ሓንቲ ምስ ሰብኣያ እያ ዝነበረት ኣብቲ ዝጥቀማሉ ዝነበራ ሆቴል ምስቲ ናይ መሓዝኣ ሰብኣይ ዝፋለጡ ሓደ ወዲ ኣብቲ ሆቴል ተራኸቡ ሰላምታ ድሕሪ ምልውዋጦም ሓፍተይ መሓዙታን ሰላም ክብለንን ክላለየንን ገበረ እቲ ወዲ በይኑ ስለ ዝነበረ ምስኣቶም ሓቢሩ ክትጸወት ዓደሞ ንሱ እውን ደስ ይብለኒ ብምባል ክጸወቱ ዓሉ ከምኡ ዓይነት ጸዋታ ዝኽእል ወዲ ገጢሙና ይፈልጥን ብጣዕሚ ተመቺኒ ትብለኒ ኣነ እውን እቲ ወዲ መን እዩ ኣበዩ እናበልኩ ብሕቶ ጻደፍክዋ ንመን ከም ዝፈትወትን መን ምዃኑን ክፈልጥ ተሓንጠኹ ሓፍተይ ዝነገረትኒ ሽም ግና ምስቲ ናይቲ ብማሕበራዊ ሚድያ ዝተላለኽዎ ብፍቕሪ ዘጸለለኒ ወዲ ሽም ይመሳሰል እዩ ስለዚ እዚ እንትሰምዕ ኣነ ደንገጽኩ ውሽጠይ እውን ፍርሒ ወረረኒ ሓፍተይ ብጸወትኡን ዕላሉን ከም ዝፈትወቶን ብዝሓቕ ኣፍካ ዘየኽድን ወዲ ምዃኑ ንሱ እውን ንኣ ፍሉይ ዝበለ ጠመተ ከም ዝሃባን ትነግረኒ ከምዚ ኢለ እንትቕኒ ድሕሪ ሓደ ሰሙን ግና ኣነ እውን ብተራይ ምስ መሓዙተይ ክጻወት ኢለ ወጻኹ ብዛዕባ እቲ ተጓንፎይ ንመሓዙተይ ካፈልክዋ መሓዙተይ እውን ክጽሕፋሉ ጀመራ ንሱ ግን ኣይምልስን ምሸት ገዛይ ተመሊሰ ሓፍተይ ሕጉስቲ ኮይና ጸኒሓትኒ ኣነ ናብ መሓዙተይ ምስ ወጻኹ ናፍቲ ዝበለትን ወዲ ኸይዳ ከም ዝወዓለትን ምንጪ እቲ ተሓጎሳ ንሱ ምንባሩ ሹም ኣፍቃሪየ እናጸውዐት ተዛረበትኒ እዚ ነገር ሹም ንምስሳል ክኸውን ኣለዎ ክብል ንጎይታ ይጽልይ ኣነ እውን ስግኣተይ ንሱ ዶ ይኸውን ሃንደበቱ ክልተ ኣሕዋት ምዃንና ከይፈለጠ ተራኺቦም ይኾኑ ብምባል ውሽጠይ መልሲ ዘይብሉ ሕቶ ደራረበለይ እቲ ዘተሓሳስበኒ ድማ እታ ናተይ ናይ ጭንቀት መዓልቲ ሓፍተይ ክትዘናጋዕ ውዒላ ምስ መጸት ምዃኑ እዩ ናይ ማሕበራዊ ሚድያ ኣፍቃሪየ ካብታ ሽዓ መዓልቲ ጀሚሩ ስልኩ ዓጺኒ እዩ ሓፍተይ ኣብ ጎነይ ደቂሳ ምቁር ድቃስ ክተስተማቕር ኣነ ግና ድቃስ ይብለይን ኩሉ ሓሳበይ ናብኡ ኾነ ሓደ መዓልቲ ግና ሓፍተይ ከላልየ ካየ ስለ ዝበልክዎ ሓቢርና ክንከይድ ኣለና ስለዚ ክዳን ክቀያየር ብምባል ምስኣ ክኸይድ ከም ዘለኒ ትሕብረኒ እዚ ንዓይ ረዚን ሕቶ ነበረ ደው ኢለ ስለ ዝነበርኩ ከይተረድአኒ ሸብረኽ ኢለ ኮፍ በልኩ ድኻም ተሰሚዑኒ ንሓፍተይ ውሽጠይ ጽቡቕ ይስምዐኒ ዘሎ ንእሽተን ክዕርፍ በይንኽኺዲ ካልእ ግዘ ክዕልሎየ ይብላ ሓፍተይ ግና ኩነታተይ ክትጠራጠር ገበራ እቲ ወዲ ትፈልጥየ ዲኺ እንታይ ጽቡቕ ይስምዐክን ዘሎ ትብለኒ ካብ ጥርጣረ ንምህዳም ክብል ምስ ኣኸድኩ ኣብቲ ዝተቋጸርናሉ ካፍቴርያ ምስ በጻሕና ግና እግረይ ክእዘዘለይ ከኣለን
ናይ ግድን ኮይኑ ንግና እግረይ እናጎተትኩ ኣተኹ ብኣካል ንመጀመርታ ግዜና ተራኺብና ግና ድማ ከም እንፋለጥ ዘይኮነስ ንሓፍተይ ክብል ከም ዝመጻኹ መሲለ እታ መደብ ሓለፈት ምሸት ግና ገዛ ምስ ኣተኹ ደው ኢሉ ሓፍትኺ ከም እትኸውን ገሚተ ነይረየ ምኽንያቱ ሰፈርክን ሓደ ምዃኑ ናትክሹም እንዳልዕለት ድማ ሓፍተይ የለትኒ ስለ ትብለኒ ዝነበረት ተጠራጢረየ ብዛዕባ ሓፍትኺ ኩሉ ስለዚ ነገር ክንውን ንሳ ክትኸውን እያ ይብል ነይረየ እዚ ኢሉ እንትዛረበኒ ብኡ ኣመና ሓፈርቦ ይጠራጠር እንተነይሩ ንምንታይ ገደፋን ክብል ሓሰብኩ ግና ድማ ከይተረድኣ ሓጎሰያ ሓፍተይ መንጤላት ንዘላ ግና ሓፍተይ ኩሉ ግዜ ዕላላ ብዛዕባኡ ኾነ ብዛዕባኡ ምዝራባ ኣይጸላእኽዎን ግና ኣብ ውሽጢ ሂደት መዓልትታት ዝፈትወቶ እያ ትመስል ምስ ሓፍተይ ናይ ፍቕሪ ንሕንሕ ክገጥም ኣይመረጽኩን ሓፍተይ ክትሐጎስ ምርኣየ ኣመና ደስ ይብልኒ ከይተረድኣ ግን ሓጎሰይ መንጤላትኒ እያ ምስ መሓዙተይ ብናይ ሓሶት ኣካውንት እንዳተጠቐምና ክንደይ ወዳ ተታሊልና ኢና ግና ድማ ነዚ ኣነን ሓፍተይን ዘፍቀርናዮ ወዲ ግና ብናይ ሓቃዊ ኣካውንተየ ዘዛረቦ ነይረ ስመይን ስልከይን ጥራሕ ግልጽ እዩ ፎቶይ ግን ምሽጥራዊ እዩ ናይ ተፍቃሪየ ፎቶ ይኹን ቪድዮታት ስለ ዝጥቀዕ ዝነበረ ግና ንሓፍተይ ክብል ምስ ከድኩ ንሱ ምዃኑ ይስሓትኩውን ፎቶ ይሰደለይ ነይሩ እዩ ይፈልጦ ነይረየ ንዓይ ግና ካብ ብድምፂ ሓሊፉ ክፈልጠኒ ይኽእልን ሽሙ ምስ ፀዋዕኽዎ ግና ክፈልጠኒ ክኣለ እዚ ንሓፍተይ ግልጽ ዋላ እኳ እንተዘይነበረ ንዕኡ ብዛዕባ ኣነ ንዓይ ድማ ብዛዕባኡ ከም እትዛረበና ዝነበረት ስለ ትፈልጥ ካልእ ክትጥርጥረይ ከኣለትን ኣፍቃሪየ ኣነየ ብፍቕሪ ቀዲመ ተማሪኸሉ እንተንሱ ግና ናብ ፍቕሪ ዝእቱ ቃላት ይጥቀመለይ ድኣ እምበር ብኣይ ኣይተሰለበን ነይሩ ምስ ሓፍተይ ግና ኣይ ዓመት ኣይ ወርሒ ኣይ ሂደት ሰሙናት ብሓደ ሓዲሮም ፍቕሮም እናጣዓዓሙ ርክብ ክፍጽሙ ግዜ ይወሰደሎምን ማሓዙተይ እዚ ምስ ፈለጣ ግና ሓፍትኺ መንጤላት ክንዳበላ ክሳለቃለይ ይውዕላ ነበራ ሓፍተይ ካብ ደገ ንኽልተ ወርሒ ንዕረፍቲ ካብ እትመጸሉ እዋን ምስቲ ኣነ ዘፍቀርክዎ ወዲ ብሓደ ግዜ ተቐራረቡ እዚ ክጻወሩ ይከኣልኩን ምስ ሓፍተይ ግና ፍቕሮም ቀጸሉ ኣነ እውን ምስ ዝመረጽክዎ ዘይኮነስ ምስ ፈጣሪ ናትክዩ ዝበለኒ ክነብር ነብሰይ እሚነ ምርጫይ ክቕይርን ከንቱ ናይ ፍቕሪ ድሌት ክሓድግን ተገደድኩ ማሓዙተይ ግና ምስ ሓፍትኺ ክነብኣሶም ኣለና ፎቶሾፕ ሰሪሕና ምስ ካልእ ጓል ሓዲሩ ኢልና ብምርኣይ ነጻልኣዮም ኢለኒ ምኽራኒ እዚ ድማ ክልቲኦም ፍቑራት ከይፈልጡ ይሰግእ ኣይደልን እንታይ ክገብር ከም ዘለና ይፈልጥን ንሓፍተይ ፍቃሪ ኣይኹን ኣቦ ውላዳ ሰብኣያ ክኸውን ኣይደልን ግን ሕዚ እንታይ ክገብር ከምቲ ማሓዙተይ ዝብላን ዘለዋ ፎቶሾፕ ሰሪሕና ነባእሶም ዶ ዋላስ እንታይ ትመኽሩኒ